ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 17 መስከረም ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንዲ ነጥብታቱ ክፍልም። ፕረዚደንት ኢሳያስ ኣፈወርቂ ናይ ሱዳን ዑደቱ ዛዚሙ። ኣብ ዓዲ ዓዳ ዝተሃንጻ ራህያታት ኣብ ልምዓት ጀራዲን ኣበርክቶ ይገብራ ኣለዋ። ኣብ ሳዋ ምክልኻል ሕማማት ዘተኮረ ኣስተምህሮ ተዋሂቡ። ሩስያ፣ ቱርኪ፣ ኢራንን ኣብ ሶርያ ምንዳፍ ሓድሽ ቅዋም እትነጥፍ ኮሚቴ ክትቀውም ተሰማሚዐን። ኣባል ሃገራት ውድብ ምትሕግጋዝ ሻንጋይ ወተሃደራዊ ልምምድ የካይዳ ኣለዋ። ዕጡቕ ጉጅለ ጣሊባን ላዕለዋይ ልኡኽ ናብ ኢራን ከም ዝሰደደ ሓቢሩ። ኣቦ ወንበር ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃን ብዝገበረሉ ዕድመ መሰረት፣ ኣብ ሱዳን ናይ ክልተ መዓልታት ወግዓዊ ምብጻሕ ዝፈጸመ ፕረዚደንት ኢሳያስ ኣፈወርቂ፣ ትማሊ 16 መስከረም ኣብ ሰዓታት ቅድሚ ቀትሪ ዑደቱ ዛዚሙ ተመሊሱ። ጋዜጠኛ ሱሌማን ዑስማን ዓበ ንዘዳለዎ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ካብ 14 መስከረም ኣብ ሱዳን ናይ ክልተ መዓልታት ወግዓዊ ምብጻሕ ዝፈጸመ ፕረዚደንት ኢሳያስ ኣፈወርቂ፣ 16 መስከረም ሰዓት 11 ቅድሚ ቀትሪ ተመሊሱ። ፕረዚደንት ኢሳያስ ኣብ ሱዳን ኣብ ዝጸንሓለን መዓልታት ምስ ኣቦ መንበር ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃን፣ ቀዳማይ ሚኒስተር መሰጋገሪ መንግስቲ ዶክተር ዓብደላ ሓምዶክን ኣባል ልኡላዊ ባይቶ ጀነራል መሓመድ ሓምዳን ዶግሎን ኣብ ዝገበሮ ርክባት፣ ኣብ ሰናይ ጉርብትና ንዝተመርኮሰ ታሪኻዊ ዝምድና ህዝብታት ኤርትራን ሱዳንን ናብ ሓድሽ መድረኽ ምትሕግጋዝን ምስግጋሩን ዝተኸስረ ዕድላት ንምኽሓስን ዘሎ ድልውነት ብምርግጋጽ፣ ኣብ ዝተፈላለየ መዳያት ምትሕብባር ንምዕዛዝን ንኣድማዒ ዞባዊ ውህደት ብሓባር ንምስራሕን ተረዳዲኦም። ብዘይካዚ ፕረዚደንት ኢሳያስ ብኣቦ መንበር ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃንን ካልኦት ላዕለዎት ሰበ ስልጣንን ተሰንዩ ኣብ ከተማ ካርቱም ዝርከባ ዓበይቲ ኣፍረይቲ ትካላት የርሙክን ዛድናን በጺሑ። ፕረዚደንት ኢሳያስ ነቲ ኣጽዋር፣ ናውቲ ህንጻን ምህርቲ ሕርሻን ዘፍሪ ትካላት ድሕሪ ምዕዛብን ብዛዕባ ኣቃውመአንን ፍርያተንን ዝተዋህቦ መብርሂ ድሕሪ ምስማዕን፣ ኣብ ዞባና ከምዚ ዓይነት ትካል ምህላዉ ዘድልየካ ንብረት ብቐረባ ንምምጻእ ምቹእ ባይታ ስለ ዝፈጥር፣ ንሓባራዊ ዕብየት ኣገዳሲ ከም ዝኾነ ብምጥቃስ፣ ነዚ ንምትግባር ድማ ክስርሓሉ ምዃኑ ሓቢሩ። መንግስታት ኤርትራን ሱዳንን ኣብ መወዳእታ ናይቲ ዑደት ኣብ ዘውጽእዎ ሽዱሽተ ነጥብታት ዝሓዘ ሓበራዊ መግለጺ፣ ኣብ መዳያት ምክልኻል፣ ቁጠባ፣ ማሕበራውን ባህላውን፣ ጸጥታ፣ ፖለቲካን ዲፕሎማስን ምትሕብባረንን ምትሕግጋዘንን ከዕዝዛ፣ ትግባረ ናይዚ ስምምዕ ንምርግጋጽ ድማ ላዕለዋይ ሽማግለ ክቐውም ተሰማሚዖም። እቲ ስምምዕ ዝተበጽሓሉ ነጥብታት እዚ ዝስዕብ እዩ። ሓደ፣ ምትሕግጋዝ ኣብ ምክልኻልን ወተሃደራውን መዳያት። እዚ ምትሕግጋዝ እዚ ንሓይልታት ምድሪ፣ ኣየር፣ ባሕሪ፣ ወተሃደራዊ መስንዕ፣ ስልጠናታትን ኣገልግሎት ጥዕናን የጠቓልል። ክልተ፣ ምትሕግጋዝ ኣብ ጽላት ቁጠባ፣ ንግዲ፣ ሕርሻ፣ ትሕተ ቅርጺ፣ ኢንዱስትሪ፣ ዕደና፣ ከምኡውን ሃብቲ እንስሳን ዓሳን። ሰለስተ፣ ምትሕግጋዝ ኣብ ማሕበራውን ባህላውን መዳያት፣ ትምህርቲ፣ ምምዕባል ዓቕሚ ሰብን ማሕበራዊ ህንጸትን። ኣርባዕተ፣ ምትሕግጋዝ ኣብ ጸጥታዊ መዳይ፣ ምልውዋጥ ሓበሬታ፣ ህንጸት ዓቕምታት፣ ከምኡውን ምክልኻል ውዱብን ዶብ ሰገርን ገበናት። ሓሙሽተ፣ ምትሕግጋዝ ኣብ መዳያት ፖለቲካን ዲፕሎማስን ኣብ ዞባውን ኣህጉራውን መድረኻት። ሽዱሽተ፣ ዞባዊ ድሌታት ንሰላም፣ ምርግጋእን ምትሕግጋዝን ንምስማር ዘገልግል ዞባዊ ምትእኽኻብ ንምቋም ምስራሕ። ተግባራውነት ናይዚ ስምምዕ እዚ ንምርግጋጽ ብምክትታልን ደገፍን መሪሕነት ክልቲአን ሃገራት ዝነጥፍ ላዕለዋይ ሽማግለ ክቐውም መምርሒ ተዋሂቡ ኣሎ። ካርቱም፣ 15 መስከረም 2019። ኣብ ዓዲ ዓዳ ዝተሃንጻ ራህያታት ኣብ ልምዓት ጀራዲን ዓቢ ኣበርክቶ ይገብራ ከም ዘለዋ ተገሊጹ። ወኪል ኤሪና መሓሪ ተስፋይ ንዘዳለዎ ዜናዊ ጸብጻብ ኣዜብ ብርሃነ። ሎሚ ዓመት ኣብ ዓዲ ዓዳ ንኡስ ዞባ መንደፈራ ብ1.5 ሚልዮን ናቕፋ ብመንደቕ ዝተሃንጻ ክልተ ራሕያታት ብዘሎ ህጡር ክራማት እኹል ማይ ብምኽዛነን ኣብ ልምዓት ጀራዲን ዓቢ ኣበርክቶ ይገብራ ከም ዘለዋ ሓረስቶት ገሊጾም። ንሳቶም ኣብ ዝሃብዎ ሓበሬታ፣ ተዋህሊሉ ዘሎ ናይ ማይ ጸጋ ብሰንኪ ዋሕዲ ማይ ካብ ልምዓት ዝበኩር ዝነበረ መሬት ብዝሰፍሐ ንምልማዕ ተተባቢዖም ምህላዎም ብምጥቃስ፣ ኣብ ዓመት ክልተ ግዜ ብምፍራይ ጠለባቶምን ጠለባት ዕዳጋታትን ንምምላእ ኣበርቲዖም ይሰርሑ ከም ዘለዉ ሓቢሮም። ውጽኢታውነቱ ነቲ ኣብዚ ከባቢ ዘሎ ዒላታት፣ ብብዝሒ ከኣ ዒላታት ስለ ዘሎ፣ ንምሉእ ኣረጋጊእዎ እዩ ክንብል ንኽእል። ኣብ ዝሓለፈ ጉንበተ ሰነ ጎዲሉ ናብ ምንቃጽ ገጹ ክኸይድ ዝግብኦ ዝነበረ ዒላታት ምስ ማዩ ከም ዘለዎ ምስ ሓይሉ ሓግዩ፣ ኣብቲ ናይ ኣዝመራ እዋን ጽቡቕ ማይ ስለ ዝሃረመና ማለት እዩ። ድሕሪኡ እውን ኣብቲ ናይ ምእታው ክረምቲ ንብምሉእ ነዚ ከባቢ ዝነበረ፣ ኩሉ እዚ ሩባ ስጋዕ ላዕሊ ተዘርጊሐን ሞተርታት ኮፍ ኢለን ንኹሉ ነዚ ከባቢ እዚ ኣልሚዐንኤን ከሪመን፣ ሕጂ ተፈሓሒሩ ናብ ካልኣይ ግዜ ዘርኢ ተሰጋጊሩ ይርከብ ኣሎ። ካብዚ ራህያ እዚ እቲአን ኣብ ዓመት ሓደ ግዜ ጥራይ ዘፍርያ ዝነበራ ግራውቲ ቦታታት ናብ ክልተ ግዜ ኣፍርየን እቶታውነተን ከዕብያ ክኢለን ኣለዋ። ኣብ ቤት ጽሕፈት ሕርሻ ንኡስ ዞባ መንደፈራ ክኢላ ልምዓት መስኖ ኢንጂነር ሄኖክ ከሰተ ብወገኑ፣ ህንጸት ናይዘን ራህያታት ኣካል ናይቲ ሓመድን ማይን ዓቂብካ እቶታውነት ሕርሻ ንምድንፋዕ ዝሰላሰል ልምዓታዊ መደባት ምዃኑ ብምሕባር፣ ድሮ ሓረስቶት ዓዲ ዓዳ መስኖኣዊ ሕርሻ ተጠቒሞም ከፍርዩ ጀሚሮም ምህላዎም ኣብሪሁ። ድሮ ኣብዘን ክልተ ራህያታት ብጠቕላላ 1100 ሜተር ኪዩብ ማይ ተኸዚኑ ከም ዘሎን ኣብ ከባቢኤን ዝርከባ ዒላታት ከም ዝመልኣን ሩባታት ክዛሪ ጀሚሩ ምህላውን ጠቒሱ ድማ፣ ኣብቲ ከባቢ ዓቢ ናይ ልምዓት ጽልዋ ፈጢሩ ከም ዘሎ ኢንጂነር ሄኖክ ብተወሳኺ ኣረዲኡ። እቲ ድኽዝንኦ ማይ ዳርጋ ሓደ ዓይነት ኮይኑ፣ ን43,000 ሜተር ኪብ ክልቲኤን፣ እዚኣ 43,000 ሜተር ኪብ፣ እታ ዝረኣናያ ቀዲምና እውን 43,000 ሜተር ኪብ ማይ ትኽዝን ማለት እዩ። ጥቕመን ብጣዕሚ እዚ ንሪኦ ዘለና ጎላጉል ኣዝዩ ሰፊሕ ስለ ዝኾነ፣ ንኣስታት 60 ሄክታር ዝኸውን ጥቕሚ ኣለወን። እዚ ጥራይ ዘይኮነ፣ ነተን ኣብ ጥቐን ዘለዋ ብምሉእ እዚታት ዘሎ፣ እዚ ከባቢታት ዘሎ ዒላታት ከኣ ኣዝየን ክህብትማ ከም ዝኽእላ ክስታይ ይገብር። ኣዝዩ እቲ ዒላታት ከኣ ሕጂ ተርኢናዮ፣ ኣቐዲሙ ቅድሚ እዚኣተን ምስርሐን ዝነበራ እዘን ዒላታት ኣዝዩ ውሑድ ዝኾነ ማይ እየን ድሕዛ ነይረን። ሕጂ ግን መህብተሚ ማይ ስለ ዝተገብረለን ኣዝዩ ብዙሕ ዝኾነ ማይ ሒዘን ኣለዋ። ብሕጂ ዝገብርኦ ኣበርክቶ ኣዝዩ ጽቡቕ እዩ። ከምቲ ኩሉ ግዜ ስክፍታታት ኣብዚ ዘሎ ስክፍታታት እንታይ እዩ? ድበት ይመልኣ፣ ድሕሪ መሊኤን ድበት ድብል ብዙሕ ግዜ ይዝረብ እዩ። እዚ ኸኣ ኩሉ ግዜ ንዛረበሉ ኢና። ኣብ ልዕሊኡ ዘሎ ጎቦታትን ምስኣተን ዘሎ ኣብ ግራት፣ ኣብቲ ናይ ሕርሻ መሬት ይኹን ኣብቲ ጎቦታት ኣዝዩ ናይ ምዕቃብ ማይን ሓመድን ስራሕ እንድሕር ጌርና፣ ካብዚ ሒዘንኦ ዘለዋ ንላዕሊ ኣዝዩ ውጽኢታውያን ክኾና ብዙሕ ነገራት ክገብራ ምዃነን ርዱእ እዩ ማለት እዩ። ኣመሓዳሪ ንኡስ ዞባ መንደፈራ ኣቶ ሕዝቅያስ ውህበት ብወገኑ፣ መንግስቲ ብልዑል ወጻኢ ዝሃነጾን ዝሃንጾ ዘሎን ልምዓታዊ ትሕተ ቅርጺ ውጽኢቱ ብግብሪ ይረአ ምህላው ብምሕባር፣ ሓረስቶት ዓዲ ዓዳ ነዚ ተፈጢሩሎም ዘሎ ዕድላት ተጠቒሞም ፍርያቶም ብምዕባይ ቀረብ ኣሕምልቲ ንምስሳን ክጽዕሩ ኣተሓሳሲቡ። ብፍግረ መሬት ተሸርሺሩ ዘሎ ንምርግኡ ኣርጊእካ ከኣ ከም ንቡር ከምቲ ዝነበሮ ንምምላስ ኣብ ቀጻሊ ማለት እዩ። እቲ ከም ጋግ ወይ ከኣ ቅራር ተፈጢሩ ዘሎ በብዓመቱ እናመልአ ምስ ከደ ንቡር መሬት ንምግባር ማለት እዩ። ካልእ ብዘይካ እዚ እውን ትሕተ ባይታዊ ማይ እውን ንምህብታም እዩ ማለት እዩ። ስለዚ ነዚ ዕላማ እዚ ዝሓዘ ኮይኑ፣ እዚ ሕጂ ሒዝዎ ዘሎ ማይ ንኣብነት ኣብ ትሕቲኡ ዘሎ ዒላታት ይኹን ዋላ ኣብ የማን ጸጋም ዘሎ ዒላታት ሃብቲሙ ኣሎ ኣብዚ ግዜ እዚ። ህዝቢ ከኣ ብግቡእ ጽቡቕ ጥቀም ኣሎ ማለት እዩ። ኣብ ሳዋ ንቕሓት መንእሰያት ብምብራኽ ጥዕና ሕብረተሰብ ንምውሓስ ዝዓለመ ኣብ ምክልኻል ሕማማት ብሓፈሻ ተመሓላለፍቲ ሕማማት ድማ ብፍላይ ዘተኮረ ኣስተምህሮታት ተዋሂቡ። ኣብቲ ብ14ን 15 መስከረም ንመምህራን ዝተዋህበ ኣስተምህሮ፣ ህሉው ኣህጉራዊ ኩነታት HIV ኤድስ፣ ሚኒስትሪ ጥዕና ንምግትኡ ዘካየዶ ዘሎ ጻዕርን ውጽኢቱን፣ ኣፍልጦ ዜጋታት ኣብ ተጠንቂ ሳዕቤናትን ከምኡውን ኣገባባት ምክልኻል ናይቲ ሕማም በጺሕዎ ዘሎ ደረጃ ኣብ ዝብሉን ካልኦትን ኣርእስታት ሰፊሕ መብርሂ ቀሪቡ። ነቲ ኣስተምህሮ ካብ ዝሃቡ ኣባላት ሚኒስትሪ ጥዕና፣ ሓላፊት ምቁጽጻር HIV ኤድስን ብፍኑው ስጋዊ ርክባት ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ኣብ ዝሃበቶ ሓበሬታ፣ መልከፍቲ HIV ኤድስ ኣብ ካልኣይ ደረጃ ኣብያተ ትምህርቲ ሃገርና ዜሮ ምህላዉ ብምጥቃስ፣ ነዚ ተረኺቡ ዘሎ ዓወት ንምዕቃብ መምህራን ኣፍልጦኦም ብምዕባይ ንተምሃሮኦም ከንቅሑ ግቡእ ከም ዝኾነ ኣረዲኣ። ኣብ ሚኒስትሪ ትምህርቲ ኣወሃዲ ጥዕናዊ ትምህርቲ መምህር ሰመረ ተኽለ ብወገኑ፣ እቲ ኣስተምህሮ መቐጸልታ ናይቲ ኣብ መላእ ሃገር ዝወሃብ ጥዕናዊ ኣስተምህሮታት ከም ዝኾነ ብምጥቃስ፣ ንመጻኢ ብዝሰፍሐ ክቕጽል ምዃኑ ኣረዲኡ። ርእሰ መምህር ካልኣይ ደረጃ ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረሂወት ድማ፣ ዝተዋህበ ኣስተምህሮ ዝያዳ ሓላፍነት ዘሰክም ከም ዝኾነ ብምግላጽ፣ መምህራን ናብ ተምሃሮኦም ከመሓላልፍዎ ድሕሪ ምልባው ብዝለዓለ ዝቕጽለሉ ኩነታት ክፍጠር ተላብዩ። ትካላት ወሃብቲ ኣገልግሎት ኣብ ጽፈት ኣሰራርሓን ብቕዓት ኣቕርቦትን ዝያዳ ኣተኩሮ ገይረን ክሰርሓ ብ10 መስከረም ኣብ ከተማ ዓሰብ ምስ ወነንቲ ትካላት ወሃብቲ ኣገልግሎት ኣብ ዝተኻየደ ርክብ ተሓቢሩ። ዋና ዳይሬክተር ክፍሊ ቱሪዝም ዞባ ደቡባዊ ቀይሕ ባሕሪ ኣቶ ዒሴ ኣሕመድ ኣብ ዝሃቦ መግለጺ፣ ትካላት ወሃብቲ ኣገልግሎት ኣብ ቱሪዝማዊ ሰሓብነትን ዕብየትን ልዑል ተራ ስለ ዘለዎን፣ ባህሊ፣ ልምድን ክብርታትን ሕብረተሰብ ዝያዳ ዘጉልሕ ኣገባብን ኣቕርቦትን ከማልኣ ንዝገብሮ ጻዕሪ ከዛይዳ ጸዊዑ። ትካላት ወሃብቲ ኣገልግሎት ጽሬት ትካላቶም ከባቢኦምን ናይ ምሕላው ግዴታን ሓላፍነትን ኣለወን ጥራይ ዘይኮነ፣ ኣብዚ መዳይ እዚ ሸለልትነት ምስ ዘርእያ ኣብ ኣታዊታተን ኣሉታዊ ጽልዋ ከም ዝፈጥር ክግንዘባ ኣዘኻኺሩ። ኣቶ ዒሴ ኣብ መወዳእታ፣ ወነንትን ሰራሕተኛታትን ናይተን ትካላት ብዝምልከቶም ኣካላት ንዝወሃቦም ሓበሬታን መምርሕን ብግቡእ ከተግብሩ ብምልባው፣ ነዚ ዝሕግዝ ኣስተምህሮታት ብዝሰፍሐ ክወሃብ ምዃኑ ኣረዲኡ። ተሳተፍቲ ብወገኖም፣ ማሕበር ወሃብቲ ኣገልግሎት ዞባ ተዳኺሙ ስለ ዘሎ፣ ንጡፍ ተርኡ ከበርክት ምእንቲ ዳግመ ስርዕን ምክትታልን ክግበረሉ ተማሕጺኖም። ኣብ ዞባ ጋሽ ባርካ ስፖርታዊ ንጥፈታት ንምምዕባል ዝሰላሰል ንጥፈታት ንኽሰምር ተራ ኮምን ኣካላት መንግስትን ክሕይል ብ14 መስከረም ኣብ ባረንቱ ኣብ ዝተገብረ ኣኼባ ጻውዒት ቀሪቡ። ኣብ መብዛሕትኡ ከባቢታት ብቑዕ ትሕተ ቅርጺ ዘይምህላው፣ ሕጽረት ናውቲ ስፖርትን መሳለጥያታትን ካብቶም ቀንዲ ጸገማት ምዃኖም ክግለጽ እንከሎ፣ ኣብቲ ዓውዲ ለውጢ ንምምጻእን ተወዳዳርነት ክብ ንምባልን እቲ ጸገማት ዝቃለለሉ መደባት ክትግበር ከም ዝግባእ ተሓቢሩ። ሓላፊ ጨንፈር ስፖርት ዞባ ጋሽ ባርካ ኣቶ ተስፋይ ተኪኤ፣ እቲ ሕጽረታት ንኽማላእ ተራ ሕብረተሰብ ዝዓብየሉ ባይታ ንምፍጣርን ኣታዊታት ስፖርት ብግቡእ ንምእካብን ወከልቲ ስፖርትን ሓለፍቲ ፈደረሽናትን ሓላፍነታዊ ግዴታኦም ክፍጽሙ ኣተሓሳሲቡ። ዋና ዳይሬክተር ክፍሊ ባህልን ስፖርትን ዞባ ኣቶ እድሪስ ሳልሕ ድማ፣ ቀጻልነት ዘሎ ስፖርታዊ ንጥፈታት ንምምዕባል ኣብ ህጻናት ዝግበር ወፍርን ስፖርት ኮማዊ ሰረት ዝሕዘሉ ባይታን ንምፍጣር ቀዳምነት ዝወሃብ ዕዮ ምዃኑ ኣስሚሩሉ። ዝስዕብ ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ሩስያ፣ ቱርክን ኢራንን ኣብ ሶርያ ኣብ ምንዳፍ ሓድሽ ቅዋም እትነጥፍ ኮሚቴ ክትቀውም ኣብ ስምምዕ ከም ዝበጽሓ ኣፍሊጠን። እቲ ስምምዕ መራሕቲ ሰለስቲአን ሃገራት ብ16 መስከረም ኣብ ቱርካዊት ከተማ ኣንካራ ኣብ ዘካየድዎ ሓምሻይ ስሉሳዊ ርክብ እዩ ተበጺሑ። እታ ኮሚቴ ኣብ መንግስቲ ሶርያ ተቓወምትን ነጻ ወገናትን ካብ ዝተዋጽኡ ኣባላት ከም እትቐውም ኣብቲ ስምምዕ ተጠቒሱ ኣሎ። መስርሕ ምንዳፍ ናይዚ ሓድሽ ቅዋም ነቲ ኣብ 2020 ወይ እውን 2021 ኣብ ሶርያ ክካየድ ከም ዝኽእል ንዝግመት ምርጫ ባይቶ ከጣጥሕ ከም ዝኽእል ይሕበር። እዚ ከምዚ ኢሉ እንከሎ፣ ሰለስቲአን ሃገራት ኣብ ሶርያ ዝግበር ዘይሕጋዊ ወተሃደራዊ ምትእትታው ከቋርጽ ጸዊዐን ኣለዋ። ብዘይካዚ፣ መራሕቲ ሩስያ፣ ቱርክን ኢራንን ኣብዚ እዋን እዚ ኣብ ዞባ ኢድሊብ ንዘሎ ጸጥታውን ወተሃደራውን ወጥሪ ንምህዳእ ስሉሳዊ ምትሕብባር ከም ዘሐይሉ ገሊጾም። ዞባ ኢድሊብ ክሳብ ሕጂ ኣብ ትሕቲ ተቓወምቲ ወገናት ከም ዝርከብን ብቐጻሊ ውግእ ዝካየደሉ ዘሎ ከባቢ ምዃኑን ጸብጻባት ይጠቕሱ። ኣባል ሃገራት ውድብ ምትሕብባር ሻንጋይ ብ16 መስከረም ኣብ መሬት ሩስያ ገዚፍ ወተሃደራዊ ልምምድ ጀሚረን። ዕላማ እዚ ንሓደ ሰሙን ከም ዝቕጽል ዝተሓበረ ልምምድ ወተሃደራዊ ዝምድና ኣባል ሃገራት ንምድንፋዕን ጸጥታ ማእከላይ ኤስያ ንምውሓስን ከም ዝኾነ ተገሊጹ። ኣብዚ ልምምድ ኣስታት 130,000 ወተሃደራት፣ ልዕሊ 20,000 ዓበይትን ንኣሽቱን ኣጽዋር፣ 600 ነፈርትን ዓሰርተታት መራኽብን ውግእ ይሳተፉ ከም ዘለዉ ተፈሊጡ ኣሎ። ወተሃደራዊ ገገስጋስ ኣባላት እዚ ውድብ ዝኾና ሩስያን ቻይናን ዘሻቐለ ኣሜሪካ ነዚ ልምምድ ብዕቱብ ከም እትከታተሎ እዩ ዝግመት። ውድብ ምትእኽኻብ ሻንጋይ ንሩስያ፣ ቻይና፣ ህንዲ፣ ፓኪስታን፣ ኪርጊስታን፣ ካዛኺስታን፣ ታጃኺስታንን ኡዝበኪስታንን ይሓቁፍ። ኣብ ዝሓለፈ ቀረባ እዋን ምስ ኣሜሪካ ዝበጽሖ ኣፈናዊ ስምምዕ ዘይሰመረሉ ዕጡቕ ጉጅለ ጣሊባን ላዕለዋይ ልኡኽ ናብ ኢራን ሰዲዱ። እቲ ብ16 መስከረም ጣህራን ዝኣተወ ላዕለዋይ ልኡኽ ቅልውላው ኣፍጋኒስታን ብሰላም ንምዕራፍ ድሮ ምስ ሰብ መዚ ኢራን ዘተ ከም ዘካየደ እዩ ዝሕበር ዘሎ። ይኹን እምበር ኣብቲ ርክብ ብዛዕባ ዝተበጽሐ ምርድዳእ ዝገልጽ ሓበሬታ ዛጊት የለን። ዕጡቕ ጉጅለ ጣሊባን ምስ ኣሜሪካ ዝኣተዎ ስምምዕ ድሕሪ ምፍራሱ ተመሳሳሊ ልኡኽ ናብ ሩስያ ከም ዝሰደደ ጸብጻባት ይሕብሩ። ወከልቲ ኣሜሪካን ጣሊባንን ኣብ ቀጠር ድሕሪ ዘካየድዎ ንትሽዓተ ዙርያታት ዝቐጸለ ጽዑቕ ዝርርብ፣ ልዕሊ 5,000 ወታደራት ኣሜሪካ ካብ ኣፍጋኒስታን ክወጹ፣ ጣሊባን ድማ ዘካየዶ መጥቃዕትታት ከቋርጽ ኣብ ኣፈናዊ ስምምዕ ምብጽሖም ይዝከር። እንተኾነ ግን ጣሊባን ብኡ ንብኡ ንመንግስቲ ኣፍጋኒስታን ዕላማ ዝገበረ መጥቃዕቲ ብምክያዱ፣ ኣሜሪካ ነቲ ስምምዕ ከተፍርሶ ከም ዝወሰነት ጸብጻባት ይጠቕሱ። እቲ ስምምዕ ኩነታት ኣፍጋኒስታን ብሰላም ንምዕራፍ ካብ ዝተኻየደ ዞባውን ኣህጉራውን ፈተናታት ዝሓሸ ምዃኑ እዩ ክግለጽ ጸኒሑ። ዋንነት ዴሞክራሲያዊት ሪፐብሊክ ኮንጎ ምዃና ዝተገልጸት ጃልባ ብ15 መስከረም ኣብ ኣውራጃ ኪንሻሳ ኣብ ዝርከብ ቀላይ ብምጥሓላ ብውሕዱ 36 ሰባት ሞይቶም። እታ ልዕሊ 110 ሰባት ጽዒና ዝነበረት ጃልባ ናብ ከተማ ኪንሻሳ እናተጓዕዘት እንከላ ዛጊት ጠንቁ ብዘይተነጸረ ምኽንያት ከም ዝጠሓለት ዝግለጽ ዘሎ። ጠንቂ እቲ ሓደጋ እታ ጃልባ ልዕሊ ዓቕማ ብምጽዓና ክኸውን ከም ዝኽእል ግምት ሰብ መዚ ዲሞክራሲያዊት ሪፐብሊክ ኮንጎ ኣሎ። ኣብ ዲሞክራሲያዊት ሪፐብሊክ ኮንጎ ሓደጋታት ምጥሓል ጀላቡ ከጋጥም እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብ ዝሓለፈ ወርሒ ነሓሰ ኣብ ቀላይ ኪቩ ብዘጋጠመ ተመሳሳሊ ሓደጋ ብውሕዱ 15 ሰባት ከም ዝሞቱ ይግለጽ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ህንዲ ብዘጋጠመ ሓደጋ ምጥሓል ጃልባ ዓሰርተታት ሰባት ሞይቶም ክኾኑ ከም ዝኽእሉ ይቃልሕ ኣሎ። በቲ ኣብ ክፍለ ሃገር ኣንድራ ፕራደሽ ዘጋጠመ ሓደጋ ብውሕዱ 30 ሰባት ደሃዮም ጠፊኡ ከም ዘሎ፣ ምስ ምንዋሕ ግዜ ድማ ብህይወት ክድሕኑ ዘሎ ተኽእሎ ጸቢብ ምዃኑ ሰብ መዚ ስርሒት ምድሓን ህይወት ስግኣቶም ይገልጹ ኣለዉ። ፕሬዚደንት ሓሰን ሩሓኒ ጎኒ ጎኒ እቲ ኣብዚ ወርሒ እዚ ዝካየድ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ምስ ፕሬዚደንት ዶናልድ ትራምፕ ከም ዘይዝቲ ሚኒስትሪ ጉዳያት ወጻኢ ኢራን ኣፍሊጡ። ፕሬዚደንት ትራምፕ ኣብቲ ኣጋጣሚ ምስ ፕሬዚደንት ሩሓኒ ክራኸብ ድሉው ከም ዘሎ ክሕብር ምጽንሑ ይፍለጥ። ይኹን እምበር ሚኒስትሪ ጉዳያት ወጻኢ ኢራን ፕሬዚደንት ሃገሩ ምስ ፕሬዚደንት ኣሜሪካ ክራኸብ ግዜኡ ከም ዘይኮነ ብምሕባር ድልውነት ፕሬዚደንት ትራምፕ ተግባራዊ ከም ዘይከውን ብ16 መስከረም ኣነጺሩ። ምምሕዳር ፕሬዚደንት ትራምፕ ኣብ ልዕሊ ኢራን ዝገብሮ ዘሎ ጸቕጢ ብሓፈሻ፣ ዘጽንዖ ዘሎ እገዳታት ድማ ብፍላይ ክሳብ ዘየቋረጾ ክልተኣዊ ዲፕሎማስያዊ ዘተ ክህሉ ከም ዘይኮነ ሚኒስትሪ ወጻኢ ጉዳያት ኢራን ኣረዲኡ። ዝምድና ኣሜሪካን ኢራንን ድሕሪ እቲ ንኒውክለሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ስምምዕ ክመሓየሽ ከም ዘይክእል እዩ ትጽቢት ነይርዎ። ይኹን እምበር በቲ ስምምዕ ከም ዘይዓገበት እትሕብር ኣሜሪካ ዝሓለፈ ዓመት ከም ዝሰሓበትን ኣብ ልዕሊ ኢራን ተደጋጋሚ እገዳታት ተጽንዕ ከም ዘላን ከም ሳዕቤን ድማ ዘይምቅዳው ክልቲአን ሃገራት መሊሱ ከም ዝገደደ ጸብጻባት ይጠቕሱ። እቲ ዘይምቅዳው ካብ ዝሓለፈ ቀረባ ኣዋርሕ ኣብ ወሽመጥ ዓረብ ድሕሪ ዝተኸስተ ጸጥታዊ ዘይምርግጋእ ዝኸፍአ ኣንፈት ከም ዝሓዘ ድማ ናይ ቀረባ ተዓዘብቲ ይገልጹ። ኣሜሪካ ኣብዚ ሳልስቲ እዚ ኣብ ባሕሪ ደቡብ ቻይና ሓዳስ ናይ ውግእ መርከብ ብምልኣኻ ምስ ቻይና ዝጸንሓ ዘይምቅዳው ከይገድድ ምስቲ ከባቢ ቅርበት ዘለዎም ወገናት ስግኣቶም ይገልጹ ኣለዉ። ዕላማ እቲ ተልእኾ ዛጊት እኳ እንተዘይተነጸረ፣ መቐጸልታ ናይቲ ኣሜሪካ ኣብቲ ከባቢ ከተካይዶ ዝጸንሐት ዳህሳሳዊ ንጥፈታት ክኸውን ከም ዝኽእል ግምታት ኣሎ። ቻይና ነቲ ጉዳይ ብዝምልከት መግለጺ እኳ እንተዘየውጸት፣ ብትሪ ክትቃወሞ ከም እትኽእል ግን ይእመት። ኣብቲ ማያዊ ኣካል ዳህሳሳዊ ንጥፈታት ከተካይድ መሰል ከም ዘለዋ እትሕብር ኣሜሪካ፣ ብተደጋጋሚ መራኽብ ውግእ ክትልእኽ ምጽንሓ ይፍለጥ። ዝዓበየ ክፋል ባሕሪ ደቡባዊ ቻይና እጀታኣ ምዃኑ እትምጉት ቻይና፣ ኣሜሪካ ኣብቲ ከባቢ ንእትገብሮ ምንቅስቓስ ክትቃወም ከም ዝጸንሐት ይግለጽ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ንዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።